close till I get up. Hello alles zusammen, herzlich willkommen zu meinem Kanal. ሰላም ተከታተልቲ ናይ ዝመደብ ከመይ ኣለኹም? ኣነ ኣምላኽ መዝገን ፅቡቅ ኣለኹ። ንስኹም ከዓ ከመይክትሉ ናይ ወልፊ ተስፋ እዩ። እዚ ዘቕርበልኩም ዘለኹ መደባት ሓጋዝ ኮይኑ ትረኽቦ ተስፋ ኣለና። ሓጋዝ ኮይኑ ተረኺብኩሞ ሼር፣ ላይክ፣ ሰብስክራይብ ኣይትብቀቦ። ኣቀድሚ ክብለኩም ዝደሊ ትቡን ምትብባዕ ከይመዝገምኩም ክሓልፍ ኣይደልን እየ። ናይ ሎሚ ትምህርትና ብዛዕባ ኢንዲፊኒት ፕሮኖመን ናቱ ኔጋሲዮንን ክንርኢና ማለት እዩ። እዚ እቶም ኢንዲፊኒት ፕሮኖመን ዝበሃሉ ኣብዚ ቀሪበልኩም ኣለኹ ብሓደ ኮይና ንሪኦም ኢና። እዚኦም ኣብዚኣ ዘለው ናይ ግድን ሓደ መዓልቲ ሪኢኹሞም ኣለኹም። ምክንያቱ ኣብ ኩሉ ፅሕፈት ኣብ ተንብበሉ ነገር ኣብ ሓደ ካብዚኦም ወይ ገለ ካብዚኦም ናይ ግድን ኢኻ ትረክብ። ንኣብነት ፐርሶንን ማን የማንድ የዳ ኤገንድቬያ ኣለ ወይ ከዓ ኦርት ኤገንድቮያ ኤገንድቮሂን ይበሃል። Seit irgendwann immer oft selten. Dinge irgendwas was. ናቶም ነጋሲዮን ክንርኢ ከለና ከዓ ንኣብነት ኒማንድ ካይና ኒገንድቮ ኔገንድቮያ ኔገንድቮሂን ኔገንድስ። ኣብ ናይ ሳይት ክንርኢ ከለና ኒ ማለስ። ኣብ ናይ ዲንጋ ክንርኢ ከለና ኒሽ ካይነስ። እዚኦም ናይ ግድማ ኣጋጢሞምና ኣለዉ። جهانا زيهم تو حدا نحدا indefinite pronomen حدا example قريب له بحدا وينا تي exampleات بحدا وينا نرأيه person وي سب زعما person كتقلت كلاات كمالهم indefinite pronomen أبزلونا مالتي نابنت wenn man eine Prüfung bestanden hat kann man eine Ausbildung machen man ማሲና ንጥቀመሉ ንኾነ ነገር ሓፈሻዊ ብዛዕባ ዝኾነ ሰብ ኣብ ንዛረበሉ ሓፈሻዊ ኣብ ንጠቕሰሉ ነገር ማለት እዩ። ወጥኹን ጓልኹን ብዘየገድስ ኣብ ዝኾነ ነገር ኣብ ንጥቀመሉ ማን ንጥቀም። ንኣብነት ኣብዚ ኤግዛምፕል እንታይ ይብል ኣለኹ? wenn man die Prüfung bestanden hat kann man eine Ausbildung machen። እዚ ብትግርኛ ክነተርጉሞ ከለና ሓደ ሰብ ቢኣይንስ እንተሓሊፉ ሓደ ኣውስቢልዲንግ ክገብር ይኽእል ንብል ኣለና ማለት እዩ። እጂ ትሰብ ንፈልጦ ነገር ኣይኮነን ጀነራል ማለት እዩ። ዝኾነ ይኹን ሰብ ቢኣይንስ ተሓሊፉ ኣውስቢልዲን ናይ ምግባር ትኽእሎ ኣለዎ። እማን ተረዲኣትኩም ክትከውን ተስፋ ኣለኒ። እማን እንተተቐለለት ማለት እዩ። እቲ ካልእ ኣብዚ ንርአዮ ich kann nicht schlafen weil jemand in meinem Zimmer Klavier spielt። እጂ የማንድ ኣብዚ ተጠቂምና ኣለና ብትግርኛ ክትርጉሞ ከለና ኣነ ክድቅስ ኣይከኣልኩን ምክንያቱ ሓደ ሰብ ፒያኖ ኣብ መደቀሰይ ይፃወት ኣሎ። እንታይ ሓደ ሰብ ኣብ መደቀስካ ይፃወት ኣሎ ማለት እዩ። ንስኻ ክድቅስ ኣይከኣልክን ኣለኻ። እጂ ነቲ ትነግሮ ዘለኻ ሰብ ደይፈልጦ ተኮይኑ ሰብ ወይ ከዓ ኣገዳሲ ዘይኮይኑ ክትነግሮ እንታይ ትብሎ? ኣነ ክድቅስ ኣይከኣልኩን ምክንያቱ ሓደ ሰብ ፒያኖ ኣብ መደቀሰይ ይፃወት ኣሎ ማለት እዩ። እዚ ከዓ ብዶች ክትቀይሮ ከለኻ ich kann nicht schlafen weil jemand in meinem Schlafzimmer Klavier spielt ማለት እዩ። እንጂ እንታይ የማንድ ሓደ ሰብ ማለት እዩ። ወይ ምስ ሓደ ሰብ ክትራኸብ ተደሊኻ የማንድ ጌርካ ትዛረብ ተደሊኻ ኣለኻ ኮንካ ich treffe mich mit jemandem ትብል ማለት እዩ። ምስ ሓደ ሰብ ክራኸብ ደልየ ትብል ማለት እዩ። ካልእ ኤግዛምፕል ኣለና ንኣብነት ኤገንድቬያ ወይ ከዓ ኤገንድቪየም። እዚ ኣብ ኤገንድቪየም ገይረ ዘለኹ ምክንያቱ ዳቲቭ ስለ ዝኾነ እዩ። እዚ ኣኩዜቲቭ ክኾን ከሎ ኤገንድቪየን ይኸውን፣ ዳቲቭ ክኾን ከሎ ከዓ ኤገንድቪየም ይኸውን፣ እቲ ኖሚናቲቭ ክኾን ከሎ ከዓ ኤገንድቪያ ይኸውን ማለት እዩ። ወላቲ የማንድ እውን ከምኡ እዩ። ኣኩዜቲቭ ክቕይር ከሎ የማንደን ዳቲቭ ክቕይር ከሎ ከዓ የማንደም ይኸውን ማለት እዩ። ናቶም ፎቶታት ክገጥፈልኩም እዮም ኣስዮም የማንደም ንቕይር ማሲ የማንድ ንቕይር ኣብቲ ፎቶታት ዝገጥፈልኩም ኣብኡ ራእይዎ ማለት እዩ። ኣብ ኖሚናቲቭ ኣብ ኣኩዜቲቭ ኣብ ዳቲቭ ማለት እዩ። እሱ ካብቲ ትሰርሖ ዘለካ ዛት ምርኮስ ማለት እዩ። ዳቲቭ ትሰርሕ ኣለካ ኮንካ ኣብ ዳቲቭ ትእትወ ዘለካ ኮንካ ዳቲቭ ትቕይሮ፣ ኣኩዜቲቭ ትእትወ ዘለካ ኮንካ ኣብ ኣኩዜቲቭ ትቕይሮ፣ ኣብ ኖሚናቲቭ ትእትወ ዘለካ ከዓ ኖሚናቲቭ ትቕይሮ ማለት እዩ። ሕጂ እዚኣ ንርአያ ማለት እዩ። እዚኣ ኤገንድቪየም ማለት እዩ።
ንኣብነት ኣብዚ እንታይ ኢሉ ፅሒፍልና ኣሎ kein problem ich kann mit irgendwem zum Bahnhof gehen እዚ ብትግርኛ ተርጉሞ ከለና ማለት እዩ ፀገም የለን ኣነ ምስ ዝኾነ ሰብ ናብ እንዳ ባቡር ክኸይድ ይኽእል እየ ዝብል ኣለኹ ማለት እዩ ብዙሓት ሰባት ዝፀንሑ ኮኑ ምስ መንቀብ ፀሓካ ይገለገለ ብለካ ሰብ ማለት እዩ እጂ ክትነግሮ ከለካ ፀገም የብለን ኣነ ምስ ዝኾነ ሰብ ናብ እንዳ ባቡር ክኸይድ ይኽእል እየ ክትብሎ ተደሊኻ kein problem ich kann mit irgendwem zum Bahnhof gehen ማለት እዩ ሓፈሻዊ የማንደን ኤገንድቬያን ተመሳሳልቲ እዮም ክልቲኡ ዝኾነ ሰብ ወይ ከዓ ሓደ ሰብ ማለት እዩ ትርጉሙ ማለት እዩ ንኣብነት ኣብዚ እናለትኩም ብኤገንድቬያ ገይረ ስራሕ እኳ ኤገንድቬያ ካን ሚሽ ኣንሩፈን እንታይ ብሎም ኣለኹ ብትግርኛ ክተርጉሞ ከለኹ ዝኾነ ሰብ ክድውለለይ ይኽእል ይብል ኣለኹ ማለት እዩ ኣብዚ ክድውለለይ ከም ዝኽእሉ ክነግሮም እንተኮይነ ኤገንድቬያ ካን ሚሽ ኣንሩፈን ብሎም ማለት እዩ እዚ እንታይ ማለት እዩ ዝኾነ ሰብ ክድውለለይ ይኽእል እዩ ማለት እዩ ሕጂ እታ ኤገንድቬያ ማለት ከም ዝኾነ ሰብ ክውሰድዋ እዚአን ርዳእት ከሆና ተስፋ ገብር ማለት እዩ ሕጂ ኣነ ኣብተን ተሪፈን ዘለዋ ክንሪአና ኣብዚ ብዛዕባ alle sind mit dem Zug nach Düsseldorf gefahren እዚ ብትግርኛ ተርጉሞ ከለና ንኣብነት ኩሉ ሰብ ብባቡር ናብ ዲሰልዶርፍ ከይዱ ንኣብነት እንታይ ንብል ማለት እዩ ኣንሕና ኣብ ዶርትመንት ንፅናሕ ንበሎ ወይ ብውራይ ነገር ወይ ገለ ኣብ ዶርትመንት ተፀኒሕና ኩሎም ሰባት ብባቡር ገይሮም ናብ ዲሰልዶርፍ ተኸይዶም ብባስ ገይሩ ተኸደ ሰብ ተደየለ ኮይኑ እንታይ ንብል ብትግርኛ ኩሉ ሰብ ብባቡር ናብ ዲሰልዶርፍ ከይዱ ንብል ማለት እዩ ኣብ ዶች ከነተርጉሞ ከለና እዚ እንታይ ንብል alle sind mit dem Zug nach Düsseldorf gefahren ንብል ማለት እዩ ኣብዚ እንታይ ኣለና alle haben bald eine Prüfung እዚ ብትግርኛ ተርጉሞ ከለና ኩሉ ሰብ ኣብ ዝቐረበ እዋን ፈተና ኣለዎ ንብል ኣለና ማለት እዩ jeder ማለት ከዓ ነፍሲ ወከፍ ማለት እዩ jeder muss am Vormittag arbeiten እዚ ብትግርኛ ተርጉሞ ከለና ነፍሲ ወከፍ ሰብ ናይ ግድን ናይ ንግሆ ክሰርሕ ኣለዎ ንብል ኣለና ማለት እዩ ነፍሲ ወከፍ ማለት jeder كل جزء تترجمه أدمغ الله مالتي تم أقدسنا أبتاس سنتنس تنمهارو دلنا أدمغ ماله تاريخ ما مالهم كنكم بولد غيرت في مالهم دميع ماله أبز غلايت example بيدا صريح له إن der Prüfung soll jeder einen Bleistift haben أب فتنا نفسه كف سب رساس كهلو يقبل لهم مالتي أب نجاسين تمزينا وي ألتاوي ألتاوهم زارب كلنا أنت مزينا أجي أبزلوهم سوم تكملهم نيمان دمالتي نيمان دهات مش أنغرفان دز ويجن بين إيش سوداينا أوسايد نش أنكمن بلالهم إذا مالت بترنيا تركم خلنا ولا حد سبز ده ولا ليلن سلزي أنا أمر عقاي متأخن أنتي زدولا له سلزي له أمر عوي متأخن مالتي زابط بدوش نيمان دهات مش أنغرفان دز ويجن بين إيش سوديا أوسايد نشت جكومنت بالمالتي إذا دهونا خنا خلنا نتقوم بالنجار مالتي سلذي دول كله مرعخي مصاهم ويجلجلت بالمالتي مبزعتهم زون أيام تيم تحزوا كاينا إست إن دي كلاسة أجي كاينا إست إن دي كلاسة اللوب زهينو أنت مالتي زبط كلنا خنا ترك مخلنا ولا حد سبي يلنا أبت كلاس نيمان عند كاينا تماسسلتي قلت يا حدا بتقريني أنا ترك مخلنا ولا حد سب مالتي أجيب زي كاينا إست إن دي كلاسة تقول لا ولا حد سبي يلنا أبت كلاس مالتي أبزها أنا لتكم حنتي قلاب ميا إشابة ميت نيمان دم داري باقش بروغن أجي نيمان دم غير دلهم تعنتو يدلكم أب داتي في سلاتي دلهم أتي إم موسيقى دلهم نيمان دم كوين له إذا بتقريني أنا ترك مخلنا أمنني أنا بزعبهم بس ولا حد سبعي تزارب كون مالتي كم زح بير كاه خن كم زنا غير كاه مقالة تيلي كسب انتي تقولوا قلوب ميا شابه ميت نيمان دم داري باقش بروخن تقولوا مالتي سايت ويكا جزي بزعبا سايت وي جزي هنزارب كلنا نتقوم لهم infinitive pronomen أبزان رينا مالتي نتقوم لهم indefinite pronomen أبزان رينا مالتي نابنت من لنا إرجندفان لنا إرجندفان ماس نتقوم لهم أبزي زي example نرأيه wir werden irgendwann in den USA fliegen إذا خنا بالكلنا بتغرينا أنا ترجمه خلنا نحنا حدا معلتنا بأمريكا هم برينا
ሕጂ ዝኾነ ነገር ፍሉጥ ተደይኮይነ ግን ኣብ መጻኢ ከተግብሮ ተኾይነ ውሱን ግዜ ግን ተደይወሰን ኩሎ ኮይነ ከም ንኸይ ጥራይ ፈሊጠ ተለኹ ኮይነ በዚያ ገይረ ገልጽ ማለት እዩ እዚ እንታይ ማለት እዩ ንሕና ሓደ መዓልቲ ናብ ኣሜሪካ ክንከይድ ነቲ መዓልቲ ግን ኣይተወሰንን ኣሎ that's why እንታይ ንጥቀም via verden ergendevan in den USA flygen ካልኣይቲ ኤግዛምፕል ኣብ ዝላትና ich komme morgen irgendwann zu dir ሕጂ እንታይ እቲ ግዜ ወሰንኮን ኣለኹ እቲ ሰዓት ኣይወሰንኮን ኣለኹ ግን ጽባሕ ከም ድመፆ ጥራይ ይሕብሮ ኣለኹ ሰዓት ግን ውሱን እንተዘይኮይኑ ብኤርገንድቫን ገይረ እገልጽ ማለት እዩ ብትግርኛ ክንትርጉሞ ከለና ኣነ ጽባሕ ኣብ ዘይተፈልጠ ሰዓት ናባኻ ክመጽእ እየ እብሎ ኣለኹ ማለት እዩ ሰዓት ኣይወሰንኮን ኣለኹ ግን ጽባሕ ከም ድመጽእ ይሕብሮ ኣለኹ ማለት እዩ that's why ኤርገንድቫን ማስ ንጥቀመሉ ኣብ መጻኢ ንተግብሮ ነገር ሰዓት ኹን ወላ መዓልቲ ኹን ወላ ወርሒ ኹን ግን ውድእ ተዘይኮይኑ ዝወሰና ግዜ ተደየለ ኮይኑ እንታይ ንጥቀም ኤርገንድቫን ንጥቀም ማለት እዩ ኢማ ትፈልጦኹም ኢማ ንፈልጦ ኩሉ ግዜ ማለት እዩ ንኣብነት ኢማ ፍርሽትከ እሽ ሴን እዋ እንታይ ማለት እዚ ኩሉ ግዜ ኣነ ሰዓት 10 ይቆርስ ከምኡ እንተልኩኹም ኩሉ ግዜ ሰዓት 10 ይቆርስ ከይመስለኩም ንኣብነት እዩ ሕጂ ከምዚ ንሪኦ ዘለና ኢማ ፍርሽትከ እሽ ሴን እዋ ተይለ ኩሉ ግዜ ኣነ ሰዓት 10 ይቆርስ ማለት እዩ Oft fahre ich mit dem Fahrrad in den Schule. Oft fahre ich mit dem Fahrrad in die Schule. كم زغبل كله أنت مالتي؟ أنا مبزحت جزية بسايكل يه ناب تمرت صغير ولا الله مالتي. أتو oft مالت مبزحت جزية مالتي. ما نشمال مالت كم تفضلوا مالتي حدا ግዜ ማለት እዩ በትግርኛ ተርጉሞ ከለና ካብ ክንደማ ንሽማል ካለ ብዙሓት ኣለዉ ቃላት ንጥቀመሎም ንኽእል ንኣብነት ኣብ እንደሱ ገለገለ ኣለዉ ንዖም ሓደ መዓልቲ ከቕርበልኩም ይኽእል እየ ሕጂ ግን ትርጉም ናይ ማንሽማል ክንሪኦም እንተኮይና ማንሽማል ማለት ሓደ መዓልቲ ማለት እዩ እሱ ከዓ ኣብዚኣ ኤግዛምፕል ማንሽማል ሽፒለ እሽ ፉትቦል ክብል ከለኹ ኣነ ሓደ ግዜ ኩዕሶ ይፃወት ብል ኣለኹ ማለት እዩ ዘልተን ተመፂና ዘልተን ማለት ሰዓት ማለት እዩ ዘልተን ትሪንከሽ ቢያ በትግርኛ ከተርጉሞ ከለኹ እዚ ኣነ ሰዓት የቢራ ዝሰቲ ብል ኣለኹ ማለት እዩ ሕጂ ናብቲ ኔጋሲዮን ንምፃእ ኔጋሲዮን ካ እንታይ ኣለውና ኒ ማልስ ኒ ኣለውና እንታይ ትፍልልዮም ካብ ንሪኦም ኢና እሻብ ኒ ማልስ ኣልኮል ገትሩምከን እንተኢለ ኣነ ብፍፁም መስተ ሰቲ ኣይፈለጥኒ እየ ማለት እዩ ሕጂ ብፍፁም ትብል ተለኻ ኮንካ ተሪርካ ትዛረብ ተለኻ ኮንካ ኒ ማልስ ትጥቀም ማለት እዩ ኒ ኣብዚ ተጠቂምና ኣለና ተመሳሳልተን ኒ ማልስ أنا اللي عليه شو ساعات دقيقة أي فلتني بلا لهم مالتي أبتغن تاي بلا لهم بفصم أجيني مال سئتي تنيرة تزخو نيرة أبتغرني تاي مت نيرة أنا اللي عليه شو ساعات بفصم دقيقة أي فلتني مالكو نيرة أجيتا نين أني مالسني زيادة تفللين أمبر تمام سالتي ولا قلتيو قد كملوا تقولهم أبدهونا مالتي ني مالسن نين تماسسلتي قال نغنيشت لنا نغنيشت دحرج اقربلكم ابزيا هلايت اكزامبل على حجي زيغان اشفار ني ميت فليكس بوستيله زتماتي انا مس فليكس بوست تقعيزه ايفلتني مالتي ني مال الى نيره تدغون ني مالس الى نيره تدغون اشفار ني مالس ميديم فليكس بوست انت الى نيره تدغون أنا مسفوليكوس بس بفتصم تبعي زي فلتني مالتي أوكي نايلو متمرتنا زيادة مثل حاجة زي كوينة تروحوا تسوالني أب تمثل نايزي أخلاق كفال حيزة قربكم نلومي زورا حنكم حواتي سسنايو أب سلام يا رغوانا I don't wanna waste what's left. The storms we chase